سلام زخبركم تخطتلتي نا يوتيوب شانلنا نلومي زتدالو في الزعمات سبورت حزالكم ام مسمر ترخيب علىكم مكتالكم بخبر عدم اب مجمرتا نايز سوم رونالدو اب زمص عمد زكايد وانچا عالم ناي مودات عابي وددر مخانو افليطو اكو انت نبره حجيجن مجمار وانچا عالم كسئن تقولتات يرايا እቲ ዝረኸቦ ቀይሕ ካርድ ብኣውቶማቲክ ናይ ሓደ ጸዋታ መጽዓቲ ስለ ዘሎ ሰንበት ኣንጻር ኣርሜንያ ብዝካየድ ወሳኒ መጻረይ ግጥም ካብ ጸዋታ ወጻኢ ይገብሩ ዓመት ዝመልኦ ተግባር ዳርጋ ኩሉ ግዜ ዝተናውሑ መጽዓቲ ስለ ዘሎ እቶም ተወሰኽቲ ጸዋታታት ኣብ ተወዳደርቲ ጸዋታታት ጥራሕ ምተገልገሉ ፖርቹጋል በቀጥታ ክትሓልፍ ኣንጻር ኣርሜንያ ዘድልያ ዓወት እንተረኺባ ዝቕጽል ውድድር ጸዋታ ኣብ ዋንጫ ዓለም መኽፈቲ ናይ ምድብ ጸዋታ ክኸውን እቲ ዘይተጸበና እንተዳ ኣጋጢሙ ፖርቹጋል ናብ ጸዋታታት መዛዘሚ እንተወዲቓን እዚ ወዲ 40 ዓመት ተጻዋቲ ክርስቲያኖ ሮናልዶ ካብ ፍርቂ ፍጻመ ምናልባት እውን ካብ መዛዘሚ ጸዋታ ወጻእ ኮፍ ክብል ይኽእል እዩ ሮናልዶ ግን ክንደይ ጸዋታ ክረክብ ይኽእል እዚ ድማ ኣብ ኢድ ኮሚቴ ዲሲፕሊን ፊፋ ብቴክኒካዊ መዳይ ፊፋ ንሮናልዶ እገዳ ፈጽሙ ንከይናውሕሉ ይኽእል እዩ እዚ ማለት ድማ ካብ ምጅማር እዚ ውድድር ንከይሳተፍ ኣብ ሓደጋ ኣይወድቕን ማለት ይኹን ዳ ኣምበር ሕጊ ዲሲፕሊን ፊፋ መጥቃዕቲ ይርግጽ ምንካስ ወይ ሙቃዕ ተጻዋታይ ሓዊሱ ቀይሕ ካርድ ንሰለስተ ጸዋታታት መቕጻዕቲ ከም ዘለዎ ይግለጽ እዚ ድማ ሮናልዶ ኣብተን ቀዳሞት ክልተ ጸዋታታት ምድብ ዋንጫ ዓለም ክልቲኡ ጸዋታታት ፕሌይ ኦፍ ፖርቹጋል ከይሳተፍ ፊፋ ነዞም ጉዳያት በብጉዳዮም ስለ ዝፈረዶም ግን ከምኡ ቀሊል ኣይኮነን ንኣብነት ኣብ ዋንጫ ዓለም ደቂ ኣንስትዮ 2023 ኣጥቃዒት እንግሊዛዊት ሮለን ጄምስ ኣብ ሕቖ ናይጄሪያዊት ሚሼል ብሙቃዓ ክልተ ጸዋታታትን ክሓልፋ ተገይራ ስለዚ ሮናልዶ ንሰለስተ ጸዋታታት ክእገድ ኣለዎ እንተኾነ ግን ክልተ ጸዋታታት ጥራይ መጽዓቲ ክረክብ ይኽእል እዩ እቲ ውሳነ ዝተዋሃበሉ ዝተረጋገጸ ዕለት እኳ እንተዘየለ ድሕሪ ዝሓለፈ ኣህጉራዊ መስኮት ግን ኮሚቴ ዲሲፕሊን ፊፋ ካልኣይ ወርሒ ተኣኪቡ እዚ ማለት ሮናልዶ ናብቲ ንዕለት 5 ታሕሳስ ዝካየድ ዕጫ ዋንጫ ቀሪቡ ክመሃር ቅድሜና ብዝቕጽል ዜና ምሕላፍና ሳብስክራይብ ላይክ ሼር ምባርኩም ከይትርስዑ ሃሪኬን ነታናብ ዋንጫ ዓለም እትቐርብ ጋንታ እንግሊዝ ኣብ ህይወቱ ዝበለጸት ጋንታ ክብል ንኢዱ ቶማስ ቱቸል ዝመርሓ ሰለስተ ኣናብስ ሳላ ክልተ ሽቶታት ብዘመዝገበ ኬን ንሻምናይ ግዜ ተኸታታሊ ዓወት ብምምዝጋብ ብልዑል ፍልልይ ወፍሪ ዛዚማት እዚ ሓለቓ ጋንታ ብራዚላዊ ምልክት ኩዕሶ እግሪ ፔሌ ብሓደ ሽቶታት ንላዕሊ ኣህጉራዊ ውጽኢት ናብ 78 ኣዕቢዎ ድርብ ሽቶ ሃሪኬን ብትሕቲ ተጻወቱ ቡካዮ ሳካን ማርከስ ራሽፎርድን ዝተፈጠረ ኮይኑ ንጽሬትን ሓያልነትን ቱቸል ብዕምቀት ንምጉላህ ናብ ዝመጽእ ሓጋይ ኣብ ሰሜን ኣሜሪካ ዝካየድ መዛዘሚ ጸዋታ ወዲ 32 ዓመት ሃሪኬን ከምቲ ዝነበርና ጽቡቕ ኢና ነርና ኢሉ ጀመርት 11 ተጻወትን ተቐያር ወንበርን ዝወጹ ተጻወቱ ኮይና ክትዕዘብ ከለኻ ሓደ ካብቶም ተፈተውት ተጻወቲ ኮይና ናብ ዝውድድር ክንቐርብ ኢና ኢሉ እዚ ክንቕበሎ ኣለና ንዝሓለፉ ውሕዳት ውድድራት ሕጂ ከምኡ ኢና ነርና እዚ ድማ ኣካል ምስቲ ሓድሽ ኣሰልጣኒ ብሓባር ብሉጽ ግዜ ኣሕሊፍና ሕዚ ድማ ዓቢ 2026 ብሃንቀውታ ንጽባእ ኣለና እተን ዝሓለፋ ውሕዳት ጸዋታታት ኣካል ክትኸውን ክትኣምኖ ዘገርም እዩ በቲ ዝነበርናዮ ኣገባብ ምዝዛም ባህ ዘብል እዩ ንሱ ቱቸል ሕዚ ን4-5 ኣዋርሕ ንክርኤና ከም ዘይኾነ ኢሉ ሃሪኬን ገሊጹ ቱቸል 100% ናይ መጻረይ ክብረ ወሰን ሒዙ እንግሊዝ ካብ ምድብ ከይ ካብ ክህልዋ ዝኽእል 24 ነጥቢ 24 ነጥቢ ክትወስድ ከላ 22 ሽቶታት ድማ ኣመዝጊ ሃሪኬን ኣብ መበል 14 መኣዝን ሳካ ድሕሪ ምምዝጋቡ ንፈለማ ግዜ ድሕሪ 8 ደቂቓ ንራሽፎርድ ዝሃቦ ብሉጽ ቅላዕ ብርእሱ ኣመዝጊቡ ኣብ ኣልቤንያ ግጥም 7 ለውጢ ዘካየደ ኣሰልጣኒ እንግሊዝ ቱቸል ንኣጥቃዓይ ባየር ሙኒክ ብውልቃዊ ዘመዝገቦ ሽቶ ሰላምታ ሂቡ እዚ ጀርመናዊ ኣብ መቐየሪ ክዳን ኢና ጠቒስናዮ ኢሉ ኣብ ልዕሊ ኩሉ ዘሎ ንፔሌ ይስዕሮ ኢሉ ሃሪኬን ኣብዞም ዝገበሮም ጸዋታታት ወፍሪ ብሉጽ ጥራይ እዩ ኢሉ ኣብ ዝለዓለ ደረጃ ዝርከብ ኣተሓሳስባን ኣካላውን ሓሊፋ ዘላ ሰለስተ ኣናብስ ሕዚ ኣብ ታሪኽ ንፈለማ ግዜ ኣብ 11 ተኸታታሊ ውድድር ተዓዊታ ኣላ ተጻወቲ ቱቸል ቅድሚ እቲ ኣብ ወርሒ መጋቢት ዝካየድ ምሕዝነታዊ ጸዋታ ን4 ኣዋርሕ ናብ ክለባቶም ተመሊሶም እዚ ጸዋታ ኣብ ዌብሊን ኣንጻር ጃፓንን ኡራጋይን ክካየድ
ናብ خالي زعبنا كنحلف زينادين زيدان اب مصاي ناب اسالطناتو نكملس كم زخيل ارغاغيسو እዚ ወዲ 53 ነበር ፍራንሳዊ አካፋፋሊ ኣብ መወዳእታ ዓመት ስፖርት 2020 ካብ ሪያል ማድሪድ ካብ ዝወፅእ ካብ ስራሕ ወፃኢ ኮይኑ ነይሩ ሕዚ ድማ ኣብ ሓድሽ ክወስድ ስምምዕ ኣለዎ ብመሰረት ዲአርኤስ ገዛእቱ ናይ ግዜ ሕቶ ጥራይ እዩ ዝበሉ ኮይኑ زيدان ነታ ከም ተጻዋታይ ልዕሊ 100 ጸዋታታት ዘካየደላ ሃገራዊት ጋንታ ፈረንሳይ ክመር ናይ ሕዛ ኣሰልጣኒ ፈረንሳይ ዲዲየር ድሕሪ ዋንጫ ዓለም 2026 ነቲ ተራ ክገድፎ ምዃኑ ኣፍሊጡ ነይሩ ኣብ ወርሒ ጥሪ ፈረንሳዊ ማዕኸን TF1 ኣብ ዝሃቦ መግለጺ ኣብ 2026 ክውዳእ እዩ ኢሉ ብርእሰይ ኣዝዩ ንጹርን ጽቡቕን እዩ ግዜ ፈጺመዮ ንፈረንሳይ ኣብ ዝለዓለ ደረጃ ንምብቃዕ በተመሳሳሊ ድሌት ኣለኒ 2026 ግን ኣዝያ ጽቡቕ ሓደ ሰብ ዓገብ ክብል ክኽእል ኣለዎ ድሕሪ ሕዚ ህይወት ኣሎ እቲ ኣገዳሲ ነገር ፈረንሳይ ከምቲ ነዊሕ ግዜ ዓመታት ዝነበረቶ ኣብ ላዕለዋይ ደረጃ ክትጸንሕ እያ እቲ ጸብጻብ ክእመን እንተኾይኑ ዚዳን ገለ ትርጉም ዘለዎም ጫማታት ክመልእ ኣለዎ እዩ ደ ሻምፒዮን ኣብ 2013 ስታዲየም ፈረንሳይ ስልጣን ሒዙ ካብኡ ንድሓር ካብ ዝሓለፈ ዓመታት ድማ ሙሉእ ብሙሉእ ካቢኔ ዋን ኣብ 2018 ፈረንሳይ ናብ ክብሪ ዋንጫ ዓለም መሪሕዋ ከምኡ እውን ኣብ 2022 ኣብ ፍጻመ ዋንጫ ዓለም አንጻር ኣርጀንቲና ተሳቲፋ ኣብ 1998 ከም ተጻዋታይ ምስ ፈረንሳይ ዋንጫ ዝዓተረ ዚዳን ግን ሳላ ምስ ማድሪድ ዝነበሩ ዓብላልነት ጻውዒታት ክመዓራር ዝኽእል ሲቪ እዚ ፈረንሳዊ ኣብ 2016 እስካብ 17 2019 እስካብ 20 ዋንጫታት ላሊጋ ዓቲሩ እዩ ምስ ሎስ ብላንኮስ ዘመዝገበ ኣዝዩ ዝደምቕ ዓወት ግን ብርግጽ ሰለስተ ተኸታተልቲ ዋንጫታት ቻምፒየንስ ሊግ ወሲዱ እዩ ኣብ ኩዕሶ እግሪ ዓለም ነዚ ቅያ ዘመሓድር እንኳ ኣሰልጣን በቲ መርትዖ ን4 ዓመታት ኣብ ኣካየድቲ ስራሕ ምጽንሑ ንገሊኦም ጽቡቕ እኳ እንተነበረ ንስራሕ ፈረንሳይ ግን ግዜኡ ክጽበ ዝጸንሐ ይመስል ኤኤስ እውን ካብ በርናቦ ካብ ዝወፅእ ንድሓር ካልእ ናይ ስራሕ ዕድመ ከም ዝነጸጎ ናብ خالي زينانا كنحلف እታኑ ሸደሴት ኩራካው ምስታብ ስቲቭ እትምራሕ ጃማይካ ድሕር ምፍልላያ ንዋንጫ ዓለም ዝሓለፈት ዝናኣስተ ሃገር ኮይና ኣላ እዚ ክብረ ወሰን ኣብ 2018 ናብ ፍጻመ ዝበጽሐት ኣይዝላንድ ኮይና ሃገራ ግን ካብታ ልዕሊ 150,000 በዝሕ ህዝቢ ዘለዋ ካብ ደሴት ማን ዝናኣሰት ሃገር ኮይና ኣላ ካብ ገማግም ቬንዙዌላ 37 ማይል ስርሒቃ እትርከብ ኩራካው ድሕር ምፍራስ አንቲላስ ሆላንድ ኣብ 2010 ጥራሕ እያ ኣብ ውሽጢ ንግስነት ሆላንድ እትርከብ ሃገር ኮይና ክቡራት ተኸታተልቲ ንሎም ዝሓዝናዮ መደባት ስፖርት ኣብዚ ተዛዚሙ ኣሎ ኣብ ዝቕጽል ካልኦት መደባት እስካዕ ንራኸብ ሰላም